ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 13 መስከረም ትሕዝቶና ይፍልም ኣሎ። ናይ ሰሙን እዚ ትሕዝቶታት ኤረና ነቲ ኣብ 18 መስከረም 2001 ኣብ ኤርትራ ምዕጻው ጋዜጣታት ብሕቲ፣ ምእሳርን ምሕቓቕን ጋዜጠኛታትን ለውጢ ዝጠለቡ ሰበስልጣን መንግስቲ ኤርትራ ነበርን ዘጠቓለለ ፍጻሜ ጸሊም ታሪኽ ዘንጸባርቕ ዝተፈላለየ መደባት ከእንግድ እዩ። ፓሪስ ካብ ዝርከብ ስቱድዮ ሬድዮ ኤረና ምክትታልኩም ብኽብሪ እናዓደምኩ፣ ዜና ዘስማዕኩም ኣማኑኤል ግርማየ። ኣርስታቱ ከቐድመልኩም። ኣብ ግብጺ ንኣስታት 9 ዓመታት ዝተኣስሩ ክልተ ኤርትራውያን ሓተቲ ዕቑባ ናብ ኤርትራ ከይስገጉ ጻዕርታት ይካየድ ኣሎ። ኢትዮጵያ ኣብዘን ዝስዕባ ኣዋርሕ ኣስታት 13 ሚእታዊት ካብ ህዝባ ንሓደጋ ጥሜት ክቃላዕ እዩ ተባሂሉ። ሱዳን ኣብታ ሃገር ተዋፊሮም ዝርከቡ ኣስታት 4,000 ኢትዮጵያውያን ዓቃብ ሰላም ሰራዊት ኣብዘን ሰለስተ ኣዋርሕ ክወጹ ምዃኖም ተገሊጹ። هذه إذاعة إرنا. ዜና ብዝርዝር። መንግስቲ ግብጺ ኣብ ቤት ማእሰርቲ ቃናጥር ንኣስታት 9 ዓመታት ኣሲርዎም ዝርከብ ክልተ ኤርትራውያን ሓተቲ ዕቑባ ናብ ኤርትራ ከይመልሶም ካብ ዝተፈላለዩ ተጣበቕቲ ወገናት ምሕጽንታ ይቐርብ ኣሎ። እቶም ኣለም ተስፋይን ክብሮም ኣድሓኖምን ዝተባህሉ ክልተ ሓተቲ ዕቑባ ናብ ሆስፒታል ተወሲዶም ናይ ኮቪድ መርመራ ከም ዝተኻየደሎም ዝሓበረት ማዕከን ዜና ማዳ ማስር፣ ናብ ኤርትራ ዘብጽሖም ግዝያዊ ናይ መጓዓዝያ ሰነድ ንኽወሃቦም ብግዴታ ክኽትሙ ከም ዝተገብሩ ኣመልኪታ። እታ ማዕከን ዜና ንጠበቓቶም ኤርትራውያንን ንጉዳዮም ብቐረባ ዝከታተልዎ ዘለዉ ወገናትን ብምውካስ ኣብ ዘቕረበቶ ዜና፣ ንሳቶም ኣብ ነብሲ ወከፍ ወርሒ ናብ ክፍሊ ኢሚግሬሽን እታ ሃገር ክመላለሱ እኳ እንተጸንሑ፣ ናይ ዕቑባ ሕቶ ክፍቀደሎም ንዘቕረብዎ ተደጋጋሚ ምሕጽንታ መልሲ ከም ዘይተዋህቦም ሓቢራ። 42 ዓመት ዝዕድሚኡ ኣለም ተስፋይ ብሱዳን ኣቢሉ ናብ ግብጺ ድሕሪ ምእታዉ፣ ጉዕዞ ስደቱ ናብ ኤውሮጳ ንምቕጻል ዶብ ሊብያ ኣብ ዝሰግረሉ ዝነበረ እዋን፣ ኣብ ከባቢ ሳሉም ብሓለዋ ዶባት ግብጺ ኣብ መጋቢት 2012 ተታሒዙ ተኣሲሩ። 37 ዓመት ዝዕድሚኡ ክብሮም ኣድሓኖም ድማ ኣብ ሓምለ 2013 ብዘይሕጋውያን ኣሰጋገርቲ ደቂ ሰብ ካብ ሱዳን ተጨውዩ ናብ ሲናይ ምስ ተወስደ፣ ድሕሪ ኣርባዕተ ኣዋርሕ ብዝወረዶ ማህሰይቲ ዝሞተ ስለ ዝመሰሎም ደርብዮሞ ምስ ከድዩ ብፖሊስ ተረኺቡ ህይወቱ ድሒኑ ናብ ማእሰርቲ ኣትዩ። ካብ 2014 ኣትሒዙ ድማ ናብ ዝተፈላለዩ ኣብያተ ማእሰርቲ ክሰጋገር ድሕሪ ምጽናሕ፣ ኣብዚ እዋን እዚ ወጻእተኛታት ኣብ ዝእሰርሉ ቤት ማእሰርቲ ቃናጥር ኮይኑ ምስ ኣለም ተስፋይ ብሓባር ናብ ኤርትራ ናይ ምስጓግ ተኽእሎታት ኣንጸላልይዎ ይርከብ። ኣብ ኢትዮጵያ ኣብዚ ዝመጽእ ሽዱሽተ ኣዋርሕ ኣስታት 13.6 ሚልዮን ዝግመት ህዝቢ ንሓደጋ ጥሜት ክቃላዕ ምዃኑ ፕሮግራም ምግቢ ዓለም ኣጠንቂቑ። ኣብታ ሃገር ኣብ ዝተፈላለየ ክልላት ብዝካየድ ዘሎ ኲናት፣ ናይ ብሄር ግጭታት፣ ወራር ዕስለ ኣንበጣ፣ ቁጠባዊ ዘይምርግጋእ፣ ጽልዋታት ኮሮና ቫይረስን ዝፈጠሮ ሰብኣዊ ቅልውላዋት ተጸባይ ረድኤት ዝኾነ ህዝቢ በብዕለቱ እናበዝሐ ይመጽእ ኣሎ። እቲ ኣካል ሕቡራት ሃገራት ዝኾነ ትካል ዝሓለፈ ሰሙን ኣብ ዘውጽኦ መግለጺ፣ ነዚ ኣብ ዝመጽእ ሒደት ኣዋርሕ ከንጸላሉ ምዃኑ ዝገለጾ ሓደጋ ጥሜት ንምምካት 426 ሚልዮን ዶላር ከም ዘድሊ ኣፍሊጡ። ኣብ ሰሜናዊ ክፋል ኢትዮጵያ፣ ክልላት ትግራይ፣ ኣምሓራን ዓፈርን ድሮ ኣስታት 7 ሚልዮን ህዝቢ ተጸባይ ረድኤት ኮይኑ ከም ዘሎ ዘተሓሳሰበ ፕሮግራም ምግቢ ዓለም፣ ለገስቲ ሃገራትን መሻርኽትን ዘድሊ ሓገዝ ከበርክቱ እንተዘይክኢሎም፣ ሚልዮናት ሰባት ናብ ኣፈፌት ሞት ክጽግዑ እዮም ክብል ኣተሓሳሲቡ። ኣስታት 100 ሚልዮን ዝግመት ብዝሒ ህዝቢ ዘለዋ ኢትዮጵያ፣ ኣብዚ እዋን እዚ ዝለዓለ ሓደጋ ጥሜት ካብ ዘንጸላልወን ሃገራት ዓለም ተባሂላ ኣብ ቅድሚት ተሰሪዓ ኣላ። እዛ ሃገር ኣብ 1984 እውን ሰብ ብዝፈጠሮን ባህርያውን ክስተታት ኣብ ታሪኽ ዓለምና ሒደት መወዳድርቲ ጥራይ ብዘለዎ ከቢድ ደርቅን ሓደጋ ጥሜትን ተጠቒዓ ምንባራ ኣይርሳዕን። ኣብ መንጎ ሱዳንን ደቡብ ሱዳንን ንዝተፈጥረ ዶባዊ ምስሕሓብ ስዒቦም ናብታ ሃገር ዝኣተዉ ኣሽሓት ኢትዮጵያውያን ዓቀብ ሰላም ሕቡራት ሃገራት ኣብ ውሽጢ ሰለስተ ኣዋርሕ ጠቕሊሎም ክወጹ ምዃኖም ተገሊጹ። ነዚ ንምስላጥ ምድላዋት ይካየድ ከም ዘሎ ዘመልከቱ ምስቲ ጉዳይ ቅርበት ዘለዎም ወገናት፣ ንሰራዊት ኢትዮጵያ ብምትካእ ካብ ህንዲ፣ ሊባኖስን ካልኦት ሃገራትን ብዝመጹ ወተሃደራት ዓቃብ ሰላም ሕቡራት ሃገራት ንምትክኦም ኣብ ምዝራብ ከም ዘሎ ኣንፊቶም። ሚኒስተር ጉዳያት ወጻኢ ሱዳን ማርያም ሳድቕ ኣልማህዲ ኣብ ዝሓለፈ ወርሒ ምስ ላዕለዎት ኣካላት ሕቡራት ሃገራት ኣብ ዘካየደቶ ዘተ፣ ነቶም ኢትዮጵያውያን ወተሃደራት ንምውጻእን ብሓደሽቲ ንምትክኦምን ብወገን ሱዳን ዘድሊ ምትሕብባር ክግበር ምዃኑ ኣረጋጊጻ። ሱዳን ነቶም ካብ 2011 ኣትሒዞም ንሱዳንን ደቡብ ሱዳንን ኣብ ዝሰሓብ ዞባ ኣብየይ ተዋፊሮም ዝርከቡ ኣብ ትሕቲ ዓቃብ ሰላም ሰራዊት ሕቡራት ሃገራት ዝተሓቕፉ ልዕሊ 4200 ኢትዮጵያውያን ወተሃደራት ብዝቐልጠፈ ካብ መሬታ ክወፁ ትጸቕጠሉ ዘላ ምኽንያት ንሃገራዊ ድሕነተይ ስግኣት እዮም ብዝብል እዩ። ኣብ መንጎ ሱዳንን ኢትዮጵያን ኣብ 6 ሕዳር 2020 ድሕሪ ዝተወልዐ ዶባዊ ኲናት ሱዳን ንዝበዝሐ እቲ ዘሰሓብ ከባቢታት ዞባ ኣልፋሽጋ ተቖጻጺራ ትርከብ። ንክልቲአን ሃገራት ንምቅርራብ ብሓያሎ ሃገራት ዝተፈተነ ጻዕሪ ክሳብ እዚ እዋን እዚ ኣይሰመረን። ኢትዮጵያ ምስ ሱዳን ናብ ዘተ ክትቀርብ እንተኾይና ሰራዊት ሱዳን ናብቲ ቅድሚ 6 ሕዳር ዝነበሮ ከባቢታት ክስሕብ ቅድመ ኩነት ከተቕርብ እንከላ፣ ሱዳን ድማ ሰራዊታ ኣብቲ ብኢትዮጵያ ተወሪሩ ዝጸንሐ ሉዓላዊ ግዝኣታ ከም ዘሎ ብምንጻር ከም ዘይትወፅእ ትገልጽ። ክቡራት ሰማዕትና፣ ዜና ተዛዚሙ ኣሎ። ከምቲ ኣብ መእተዊ መደብና ዝሓበርኩኹም ናይዚ ሰሙን እዚ ትሕዝቶታትና ነቲ ኣብ 18 መስከረም 2001 ኣብ ኤርትራ ምዕጻው ጋዜጣታት ናይ ብሕቲ፣ ምእሳርን ምሕቓቕን ጋዜጠኛታትን ለውጢ ዝጠለቡ ሰበስልጣን መንግስቲ ነበርን ዘጠቓለለ ፍጻሜ ጸሊም ታሪኽ ዘንጸባርቕ ዝተፈላለየ መደባት ከእንግድ እዩ። ደጊምና ምክትታልኩም ንዕድም። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምፅራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ጀጋኑና ወትሩ ኣብ ልብና ኣለዉ። ኣብ ሓርነታዊ ቃልሲ ዘደንቕ ቅያ ዝፈጸሙ ሚኒስተራትን ጀነራላትን መራሕቲ ሰውራን ሃገርን ካድራትን ስሙያት ጋዜጠኛታትን ለውጢ ስለ ዝጠለቡን ሕቶ ለውጢ ስለ ዘቃልሑን ጥራይ ብምልካዊ ስርዓት ኢሳያስ ብዓመፅ ተቐይዶም ሃለዋቶም ኣብ ዘይንሰምዓሉ ጽምዋ ቦታ ተሸሪቦም ኣለዉ። እዞም ንእስነቶም ኣብ ቃልሲ ሃገር ዘብለዩ ን30 ዓመታት ተጋዲሎም ናጽነት ዘረጋገጹ ብልዕልና ሕጊ እትግዛእ ብልጽግትን ስልጥንትን ሃገር ክፈጥሩ መገዲ ፍትሒ ከስምሩ እናጸዓሩ ብዝኣመንዎ ተጠሊሞም ብዘይደሃይ ዝተሸሙ ጀጋኑና ምስ ኩሎም ቶም ቅድሚኦምን ድሕሪኦምን ኣብ ናጻ ኤርትራ ብዘይ ፍትሒ ዝተቐየዱ ዜጋታትና ወትሩ ኣብ ልብናን ዝኽርናን ኣለዉ። ኣብ ዝሓለፈ 13 ዓመታት ንኹሎም እሱራትና ኣብ ነፍሲ ወከፍ ደቂቕ ብሕልናን መንፈስን ካብ ምዝካሮም እኳ ዓዲ እንተዘይወዓልና ካብ ዝኽርን ክብርን ሓሊፍና ግን ካብ ምንገጋ ምልኪ ከነናግፎም ብዘይምኽኣልና ናይ መንፈስ ዕዳ ስምዓና እዩ። ግን ዋላ እውን በታ ዝተሓተት ዓቕምና ሞይኦምን ገድሎምን ምትራኽ ቁሩብ ቁራቡ ዕረፍቲ ሕልና ስለ ዝፈጥር እቶም ዛንታ ገድሎምን ቅዮኦምን እንፈልጥ ዘበልና ታሪኽ ጀጋኑና ከነዘንቱ ይግባእ። መላኺና ብስሞምን ድምጾምን ስለ ዝብህርር ሓንሳብ ኣብ ትሕቲ ጉድጓድ ምስ ሸረቦም ብኦቢሎም ክርስዕሉ እዩ ዝደሊ። ንሕና ግን ኣብ ነፍሲ ወከፍ ደቂቕ ከም እንዝክሮምን ከም እነኽብሮምን ከነርእዮ ኣለና። እቲ ብድሎን ጭብጥን ክገጥሞም ድፍረት ዘይረኸበ እኩይ ብቓጻን ጸልማትን እኳ እንተቐፈዶም ንኣካሎም እምበር ንመንፈሶም ክቕይዶ ኣይከኣለን። ንነብሶም እምበር ንሓሳቦም እውን ክኣስሮ ኣይከኣለን። ስለዚ ኸኣ እዩ ከይሲ ሃገር ካብ ነፍሲ ወከፍ ፋይል ታሪኽ ቃልሲ ክሓኮም ሒኹ ዝብል ዘሎ። እንተኾነ እቲ ስእሎም ሓቢኡ ዝትረኽ ቅያ ገድሊ፣ እቲ ስሞም ቀቢሩ ክዝንቶ ዝፍተን ፍጻሜ ኣቐዲሙ ኣብ ልቢ ህዝቢ ስለ ዝተጻሕፈ ካብ ልቢ ክፍሕቆን ካብ መትንታት ደም ክጸርጎን ዝኽእል ሓይሊ ከቶ የለን። ስለዚ ከኣ እዮም ጀጋኑና ወትሩ ኣብ ልብናን ዝኽርናን ዝህልዉ። እምበኣር ክቡራት ሰማዕትና፣ ምእንቲ ረብሓ ህዝብን ሃገርን ክብሉ ግዳይ ማእሰርቲ ዝጨካን መላኺ ካብ ዝኾኑ ንጹሃት ተጋደልቲ ምስ ተጋዳላይ ሰኣላይ ስዩም ጸሃየ ቅድሚ ማእሰርቱ ዝተገብረ ዕላል ነቕርበልኩም ኣለና። ሓቢርና ንስማዓዮ። ከም ኣሕዋት 12 ኢና ተወሊድና። ሕጂ እቲ በኹሪ ሓወይ ኣለም ፀሃየ ይበሃል። ካልኣይቲ ሓፍተይ የለተ ኣምላኽ ፀሃየ ትበሃል ወይ ገነት ፀሃየ ከዓ ብሎ ካልኣይ። ሳልሰይቲ ጅራ ወርቂ ፀሃየ ትበሃል። ራብዓይ ኣነ ስዩም ፀሃየ፣ ሓምሻይ እስጢፋኖስ ፀሃየ፣ ሻድሸይቲ ኣልማዝ ፀሃየ፣ ሻብዓይቲ ርሻን ፀሃየ፣ ሻሙነይቲ ሙሉ ፀሃየ፣ ታሽዓይን ዓሽራይን መናትዮም ኣማኑኤልን ዳንኤልን ፀሃየ ይበሃሉ። መበል 11 ቢንያም ፀሃየ፣ መበል 12 ከዓ ዮርዳኖስ ፀሃየ ኢና ንበሃል። ሕጂ እቲ ናይ ኣለም ሓወይ እንተኾንካ፣ ዳርጋ በኹሪ ስለ ዝነበረን ንስድራ ቤት ካብቲ ገና ስድራ ቤትና ከይጣጥሐ ከሎ ዝነበርናሉ እዋን ስለ ዝኾነ ንስድራ ቤት ክሕግዝ ዳርጋ ብንእሽትኡ ስራሕ ጀሚሩ። ሕጂስ ነታ ስድራ ቤት ኣዕብዩና እዩ ንሱ። ሕጂ ኣለም ሓወይሲ ዝምድንኡ ምሳና እንታይ እንተ ኢልካስ ልክዕ ከምቲ ኣቦይ ክመጽእ ከሎ ኩዕሶ ትጻወት ጸኒሕካ ጎይኻ መጽሓፍ ትሕዝ ወይ ኸዓ ገለ ምኽንያት ተመኽኒ ኮታስ ከም ዓብዪ ሰብ ከም ኣቦ ትሪኦ ከምኡታት እቲ ናይ ኣለም ሓወይን ናተይን ዝምድናታት ክኸውን ዝኽእል። ምስተን ክልተ ኣሕዋተይ ድሕሪኡ ዝስዕባ ዳርጋ ጥብቕ ዝበለ ዝምድና ነይሩኒ። ምኽንያቱ እታ ሓንቲ ሓፍተይ ብፍላይ እታ ምዕባየይ ምሳይ እያ ትምህርቲ ጀሚራ። ደቂ ክላስ ኢና ስጋዕ ትምርዖ። ኣብ ክላስ ከዓ ከምኡ ይበልፃ ነይረ ኸውን። እታ ምዕባይ ምንኣስ ኣለም ዝኾነት እታ ምዕባይ ሓፍተይ ግን ንሳ ከዓ ካብ ቀልጢፋ ስለ ዝተመርዓወት ብዙሕ ምስኣ እውን ብዙሕ ዝምድና ፍቕሪ እያ ነይሩኒ። ከም ሓፍተይ ፅቡቅ ጌራ ተኣልየኒ ምንኣስ ምንኣሳ ስለ ዝኾንኩ ገለስ ካብታ ምዕባይ ስታ ምዕባይ ተኣልየኒ ይዝክረኒ። ግን ቀልጢፋ ስለ ዝተመርዓወት ንሳ እውን ክስታይ ኣይኮነን። እቲ ዝያዳ ዝምድና ሕጂ ምስ ጅራ ሓፍተይ ጓል ክላሰይ ትኹን እምበር ኣብቲ ቀዳማይ ደረጃ ናይ ኤለመንተሪ ስኩል ኣብኡ እዩ ብሓንሳእ ንወፍር፣ ብሓንሳእ ንኣቱ፣ ብሓንሳእ ነፅንዕ፣ ብሓንሳእ ነብል ንኸውን። ካብኡ እኒኦ ግን ንሳ ከዓ ቅልጥፍ ኢላ እውን ኣብ ሻሙናይ ክፍሊ መፅእ ከለና ስለ ዝተመርዓወት፣ ንኣዲስ ኣበባ እያ ከይዳ። ድሕሪ ኣዲስ ኣበባ ምስ መፃኹ ምስኣ ከምቲ ዝነበርኩ ይቕፅል ማለት እዩ። ዝያዳ ዓርክነተይ ግን ምስ መናእሰይ ሓወይ እዩ። እስጢፋኖስ ሓወይ ዳርጋ ምሳቱ ኢና ማለት እዩ። ሕጂስ ኩሉ ስራሕና በቃ ኩሉ እቲ ፅቡቕ ድዩ ሕማቕ ድዩ ምዕዋል ድዩ ገለሲ ዝበዝሕ ዳርጋ ብሓደ ንገብሮ ነርና። ኣብ ባህርያት ንፈላለ ነርና። እስጢፋኖስ ሓወይ እዚ ፀወታ ፈቱ፣ ዘመድ ፈቱ፣ ሰሓቕ ፈቱ፣ ከምኡ እዩ። እቲ መፅናዕቲ ገለታት እውን ኣይፈቱን እዩ። ተነፅሎ ኣይፈቱን እዩ። ኣብቲ ሓፈሻዊ ህይወት ገለታት ምእታው እዩ ዝፈቱ። ኣነ ከዓ ቁሩብ ፅምዋ ምድላይን፣ ኣዝማድ መፂኦም ኢልካ ውጥም ውጥም ዘይምባልን፣ ኮታስ ኣብ ከምኡታት ዓይነት ፍልልያት ነይሩና። እቲ ምስ ጎበዝካ ከም መንእሰይ ክትገብሮ ትኽእል ነገራት እንተኾይኑ ግን ዋላ እቲ ሽጋራ ምስታይ ድዩ ዋላ ገለ ገለ ምዛር ድዩ ገለ ገለ ግን እቲ ብሓፈሻ ንኩሉ ንውዑይ ድዩ ንዝሕሉ መንእሰይ ዘድልዮ ነገር ብሓፈሻ እንተኾይኑ ግን ዳርጋ ብሓንሳእ ሕጂስ እቲ ዝቐረበ ንዓይ ዝብሎስ እስጢፋኖስ ሓወይ እዩ። እቶም ካብ እስጢፋኖስ ሓወይ ንታሕቲ ዘለዉ ከም ህፃናት ከም ኣሕዋተይ ከፍቅሮም ክፈትዎም እንተዘይኮይኑስ ካልእ ስታይ የለን። ሕጂ ካብዞም ኣሕዋት ሕጂ እንድሕር ዝክር ኣቢልካ ምናልባት ንርሻን ሓብተይ ፅቡቅ ገይረ ይፈትዋ ነይረ። ንፈትዋ ነይ ሓደ ባርያ ኢና ንብላ ነርና ኣብ ገዛና። ዝፀለመት ቆልዓ ንሳ ነይራ። ዳሕራይ ዳንኤል መፂኡ ፀሊሙ እምበር ዳርጋ ብምፅላማስ ነቲ ስድራ ቤት ክትስሕቦ ዝኸኣለት ፍሉይ መልክዕ ስለ ዝነበራ ብንእሽተይ ኣብ ህፃና ከላ ባርያ ዝበሃል ሰብ ኣውፂኡ ኣብቲ ገዛ ርሻን ባርያ እናተባህለት ዳርጋ ፅቢቕና ንፈትዋ ነርና። እሳ እውን ዳርጋ ፍትውቲ እናኾነት ከይዳ ኣብ ስድራ ቤት ከዓ ብንእሽተኣ ከላ ዳርጋ ሓላፍነት እናተሰከመትን ናብ ኣቦይ ተፀግዐት ዓይነት እንዳኾነት ከይዳ። ሕጂ ብፍላይ ኣብዚ ባር እንዳቆስታ ኣቦይ ኣብ መጨረሻ 60ታት ኣቢሉ እዩ ዝገዝኣ እታ ባር። ኣብኡ ሕጂስ ንሕና ክንሕዛ ከላ እታ ባርን ርሻን ሓብተይ ክትሕዛ ከላ እታ ባርን ሲ በበይኑ እዩ። ንሰርቕ ማለት ኣይኮነን፣ ግን እንተሰረቅካስ 5 ቅርሺ ገለ ኢኻ ትሰርቕ። ግን ኣብቲ ስራሕ ዘለካ ተወፋይነት ድዩ ሓላፍነት ድዩ ገለ ገለ እዚ ፍልይ ይብል። ንሳ ምስ ኣቦይ ጥብቕ ዝበለት እያ፣ ኣቦይ ከዓ ዝያዳ ዝኣምና ዓይነት ሰብ። 5 ሳንቲም ኣሙሊቓ ኣይትበካን እያ። ክትመውት ኣለዋ ዋላ ኡይ ክትብል ክትሃርማ ገለ ተዘይኮንካ ፈፂምካ። ሕጂ ምስ ኣቦይ ጥቡቕ ዝምድና እናሃለዋ ከይድ ስጋዕ መጨረሻ እውን ስጋዕ ንሕና ገዲፍናዮም ንገድሊ ከድና ከለና ንሳ ስጋዕ መጨረሻ ምስ ኣቦይ ምስ ኣደይ ከምኡ እዩ ዝምድና ቀፂሉ። ሕጂ ንሳ ነይራ። ካልእ ከም ንኣሽቱ ምናልባት፣ ትሕቲኣ ዘላ ሙሉ፣ ሙሉ እውን ከም ንእሽተይ ፀቢቐ ዝዝክራ ሓንጊረያ ድየ ሓቒፈያ ድየ ገለ እንድሕር ኮይኑ ፀቢቑ ዝዝክረኒ ናይ ሙሉ እዩ። ሙሉ እውን ፍትውቲ ነይራ። ኣብ መጨረሻ ግን እታ ሕሳስ ልደ እያ ትፍቶ። ብዙሕ እዋን ኣይገበርናን ምስ ሕሳስ ልደ። ኣብ 1969 እያ ተወሊዳ መስለኒ። ዳርጋ ኣብቲ 11 ክፍሊ፣ 10 ክፍሊ ንውዳእ ኣሎ እዋናት። ሕጂስ ወዲና ንኣዲስ ኣበባ ስለ ንኸይድ ብዙሕ ይፈልጣ ኣይኮንኩን። ግን፣ እተን ቁሩብ ዓመታት ንሳ ዓመት ድያ ገለ 2 ዓመት ዝገበረትለን ከም ሕሳስ ልደ መጠንሲ ፅቡቅ ትዝክራ ተፃውታን ማለት እዩ። ኣብ ሃለዋት ብጀካ እስጢፋኖስ ካልኦት ኩሎም ኣለዉ? ኩሎም ኣሕዋተይ ኣለዉ። እስጢፋኖስ በቃ ዳርጋ ሓንቲ ጓልን ሽዱሽተ ወዳትን ብምሉኣትና እቶም ኣወዳት ተሰሊፍና። ኦኬ፣ ኩላትና ተጋደልቲ ኢና፣ እቶም ኣወዳት ብሽዱሽተ ኢና። ካብተን ኣዋልድ ከኣ ሙሉ ማለት እያ። እተን ካልኦት ተመሪዐን ነይረን። ኣየርክባሉን ኮታ፣ ኣየርክበለንን። ሙሉ እያ ዝነኣሰት ነይራ። ሙሉ ኸኣ ኣትያ። ሕጅስ ሽዱሽተ ኣወዳትን ሓንቲ ጓልን ኣቲና፣ ሓደ ወዲ ኸኣ እስቲፋኖስ ሓወይ ከኣ ተሪፉ ማለት እዩ። እዚ ክንሰምዖ ዝጸናሕና ድምጺ ናይቲ ውሩይ ተጋዳላይ ሰኣላይ ተጋዳላይ ስዩም ጸሃየ ድምጺ። ዋላ እኳ ግዜ እንተበልዐን መዓልቲ እንተነውሐን፣ እቶም ንስዩምን ታሪኹን ኣበርክትኡን እንፈልጥ ሰባት ድምጺ ስዩም ኣይንስሕቶን ኢና። እቶም ንስዩም ዘይፈልጥዎ ንኣሽቱን ምስ ስርሓቱን ኣበርክትኡን ክላለዩ ዕድል ዘይረኸቡን መንእሰያት ከኣ፣ እዚ ድሕረ ባይትኡ ክገልጸልና ዝጸንሐ፣ ሕጂ ኣብ ሕሱም ምሒር ምልኪ ዘሎ ተጋዳላይ ሰኣላይ ስዩም ጸሃየ ምዃኑ ክንሕብሮም ንፈቱ። እዚ ዕላልዚ ኣብቲ ርሱን እዋን ኲናት ዶባት ኢትዮ ኤርትራ ኢና ኣካይድናዮ። ሽዑ ተራኺ ዛንታን ተጋዳላይ ስዩምን ብዓቕምና ታሪኽን ቅያን ገድልናን ህዝብናን ክንስንድ፣ ናብ ተመሳሳሊ ዕዮ ንዝነቐሉ ግዱሳት መሰልትና ከነተባብዕ ሓሳብ ነንቅል እሞ፣ ኣብ ኢድና ብዘሎን ንሓድሕድና ብእንፈልጦን ቅያታት ዘይንጅምር ስለ ዝተበሃሃልና እየ ንስዩም ከዛርቦ ወሲነ። ይኹን እምበር ተጋዳላይ ብዛዕባ ብጾቱ እምበር ብዛዕባ ነብሱ ክዛረብ ስለ ዝኸብዶ፣ ከም ባህሪ እውን ብስነ ምግባር ገድልን ተጋድሎን ቅቡል ስለ ዘይነበረ፣ ስዩም በዚ ባህሊ እዚ ስለ ዝተጸልወ፣ ካብቲ ባሕሪ ታሪኹ ብጭልፋ ከተርፍ ኣይከኣልኩን። ብዓቢኡ እውን ጽባሕ ድሕሪ ጽባሕ ነርክበሉ ኢና ስለ ዝበልናን፣ እቲ ሽዑ ዝነበረ ህዉኽ ወተሃደራዊ ኩነታት እውን ዕድል ስለ ዘይሃበናን፣ ክንገብሮ እናበልና ምፍልላይ መጺኡ፣ እዚ እንዛረበሉ ዘለና ፍጻሜ ስዒቡ። ከም ስዩም ክነግረና ዝጸንሐ፣ ኣቦይ ጸሃየ ወልደማርያምን ኣደይ ሮማ ሰሎሞንን 12 ቆልዑ እዮም ወሊዶም። ካብ ደርዘን ደቆም ከኣ ልዕሊ ፍርቂ ናብ ቃልሲ ኣሳቲፎም። ሓንቲ ስድራ ቤት ሸውዓተ ሸሞንተ ኣባጽሕ ደቃ ክፍለይዋ እንከለዉ፣ እንታይ ዓይነት ስቅያትን ሻቕሎትን ከም ዘጋጥማ ዝወለደ ኣይስሕቶን እዩ። ብፍላይ ንወላዲት ከቢድ እዩ። ኣብ ነፍሲ ወከፍ ዕለት ዘይኮነ፣ ኣብ ነፍሲ ወከፍ ሰዓትን ደቂቕን ዝህልዋ ቃንዛ እምበኣር ንምርድኡ ዘጸግም ኣይኮነን። ግን ከኣ ስድራ ቤት እንዳ ኣቦይ ጸሃየ ደቆም ጥራይ ኣይኮኑን ኣሳቲፎም። ሰብኣይን ሰበይትን እውን ባዕሎም ተቓለስቲ እዮም ነይሮም። ካብ ሓውሲ ሓራ መሬት ኤርትራ ናብ ከተማታትን ደጀንን ካብን ናብን መስመራት ርክብ ኣገዳስን ህጹጽን መልእኽታት ዘበጻጽሑ ውፉያት ተቓለስቲ ምንባሮም ድሕሪ ናጽነት ኣብ ዝገበርናዮ ዕላል ዛንትኦም ኣለኒ። ሓደ ግዜ ወላዲት ስዩም ጸሃየ ኣደይ ሮማ ሰሎሞን ኣብ ከተማ ደቀምሓረ ኣደ ወንበዴታት ኢኽን ተባሂለን ብጸላኢ ምስ ተታሕዛ፣ እወ ኣደ ወንበዴታት እየ፣ ሸሞንተ ደቀይ ተጋደልቲ እዮም፣ ታሽዐይቶም ኣነ 10ይ ከኣ ብዕራይና ኢለን ከም ዝመለሳሎም ዕላል ጸኒሑና። በዓል ቤተን ሕማቕ ናይ ደቆም ከይሰምዑ ቅድሚ ማእሰርቲ ስዩም ድሕሪ ናጽነት ኣቐዲሞም ብሞት እኳ እንተተፈልዩ፣ ኣደይ ሮማ ግን ማእሰርቲ ናይቲ ዝፈትውኦ ወደን ኣርዚዝወን ኣብ እርጋነን ብጓሂ ይቕንዘዋ ኣለዋ። ኣሽሓት ኣዴታት ኤርትራ ከኣ ተመሳሳሊ ዕጫ ገጢምወን ኣብ ስቓይን ቃንዛን ይርከባ ኣለዋ። ከም እንዳ ኣቦይ ጸሃየ ዝኣመሰላ ልዕሊ ፍርቂ ደርዘን ኣሰሊፈን ሓደ ወይ ክልተ ጥራይ መባእ ከፊለን ዝበዝሑ ደቀን ዝተመልስወን ዕድል ዝገበራ ስድራ ቤታት ኤርትራ ውሑዳት እየን። ቁጽሪ ዘይብለን ስድራ ቤታት ኣደ ሓደ ሓዲኣ፣ ኣደ ጽምዲ የማን ጸጋም ዓይና፣ ኣደ ሰለስተ ኣርባዕተ ብምሉኦም ልዕሊኡ እውን ፍርቂ ደርዘን ደቀን ከፊለን ቤተን ዝዓጸዋ ስድራ ቤታት ኤርትራ ውሑዳት ኣይኮናን። ብሓቂ ከኣ እተን ስድራ መቕሊኤን ተጸብየን እምበር እቲ ከም ኣይሂ ዝዘንብ ዝነበረ ሓጻውን መዳፍዕን ኣብ ዕጫ እምኒ ጥራይ ይወድቕ ከም ዘይነበረ ኣዕርየን ስለ ዝፈልጣ፣ ዳሕራይና ደኣ ገዲዱ እምበር ንመስዋእቲ ደቀንሲ ከም ጸጋ እየን ተቐቢለንኦ ነይረን። ስዩምን ኣሕዋቱን ናብ ቃልሲ ክውሕዙ እንከለዉ ከኣ ሞትን መስዋእትን ከም ዘሎ እናፈለጡ ስለ ዝተሰለፉ፣ ወለዶም እውን ንባዕሎም ኣብ ቃልሲ እጃም ስለ ዝነበሮም፣ ድሕሪ ናጽነት ንዝስዕብ ብኩራት ምልሶት ተጸብዮሞ እዮም። ካብታ ስድራ ቤት እስቲፋኖስ ጥራይ ምስ ኮነ እቲ መባእ ከኣ ንመስዋእቱ ብጸጋ ተቐቢሎምዎ። እንተኾነ መላእ ህዝቢ ዘይተጸበዮ ናይዚ ሕጂ እንዛረበሉ ዘለና ማእሰርትን ዓፈናን ኣርካናት ጀጋኑናን ውፉያት ጋዜጠኛታትናን ስዒቡ። ስዩም እምበኣር ካብታ ንቓልሲ ሓርነት ዝወጸላ መዓልቲ ክሳብ ሕጂ ምእንቲ መሰልን ራህዋን ህዝቢ ጠጠው ስለ ዝበለ እዩ ምስ ብጾቱ ኣብ በረኻታት ዒራዒሮ ተቐይዱ ዝርከብ ዘሎ። ዝኸበርኩም ሰማዕትና፣ ምስ ተጋዳላይ ስዩም ጸሃየ ብዛዕባ ኣሰላልፍኡ ኣዕሊልና ስለ ዝነበርና፣ ትረኽኡ ሓቢርና ንስማዓዮ። ናይ ኣዲስ ኣበባ ህይወት ከም ዝበልኩኻ ዳርጋ ደርጊ መጺኡ ዕግርግር ኮይኑ፣ እቲ ኩነታት ናይ ትምህርቲ እውን እናተበላሸወ ስለ ዝመጸ፣ ግድን ሽዑስ ብዝኾነ ይኹን መንገዲ ጌርካስ ናብዚ ምምጻእ እዩ ነይሩ። ናብዚ መጺኤ፣ ኣብ ልኡል መኮነን ን2 ዓመት ዘይመልእ ይምህር ማለት እዩ። እቲ መምጽኤይ ቀጥታ ናብ ህዝባዊ ግንባር ንምስላፍ እዩ። ግን ንኻልኣይ ግዜ እዩ ከምዚ ዘጋጥመኒ ዘሎ። ኣብ ናይ 1975 ሰርቪስ ኮይነ መጺኤ፣ ደርጊ መጀመርያ ዝመጸሉ ማለት እዩ። ሰርቪስ ኮይነ መጺኤ እውን ሽዑ ህዝባዊ ግንባር ሕማቕ ዝነበረ ኩነታት፣ ኣብ ኤርትራ እውን ኣዝዩ ሕማቕ ዝነበረ ኩነታት እዩ። እቲ መንእሰያት ዝቕተልሉ ዝነበረ እዋን፣ ሽዑ እታ ግናይ እዋን ሕጂ ወይ ክትቅተል ኣለካ ወይ ድማ ናብ ገድሊ ኢኻ ክትከይድ ዘለካ። ኣብዚ እዋን እዚ ሻዕብያ ኣስጢኦም ክቕበሉ ኣብዮምና። መንግስቲ ኢትዮጵያ እውን ኣብ ኣስመራ ከምኡ ህውከት ስለ ዝኾነ፣ ነቶም መማህራን ዝበሃሉ ዝነበርና ኩሎም ናብ ኢትዮጵያ ስሒቡ ናብ ኢትዮጵያ ክወስደና። ሕጂ እታ መጨረሻ ሚኒት ንሕናስ ናብ ገድሊ ክንከይድ ኢና ንብል ዘለና። ይወስዱና ከኣ ኣለዉ። ስለዚ እንታይ ንግበር ኮይና፣ ኣብታ መጨረሻ ደቂቕ ሕጂ ሙሴ ዝበሃል ነይሩ። ምስ ንሕናስ ከም እቲ ወዳድባናስ ከምቲ ናይ ኣዲስ ኣበባ ዘልኩኻ እዩ። ስቕ ኢልካ እዩ መጻወቲ እዩ። ኣብዚ ግን ዕቱብ ዝኾነ ብዛዕባ ኤርትራ ንፈልጦ ነገራት የለን። በየናይ ኢኻ ንገድሊ ትረክብ፣ ኣበየናይ ኢኻ ትኸይድ ገለ ንፈልጦ ኣይነበረናን። ምናልባት እዚ ናይ ወክዛግር ዝነበረ ኣኼባታት ገለ ሽዑ ተሳቲፍናዮ ነይርና፣ ካብ ኣስመራ ከድና። ካብኡ ግን ጥቡቕ ዝምድና ክህልዎም ዝኽእል ኣብ ኣስመራ ዝነበሩ መማህራን ድዮም መናእሰያት እዮም። ሕጂ ሙሴ ዝበሃል መምህር ኣብ ልኡል መኮነን ነበረ። ንሱ ጽቡቕ ምስ ህዝባዊ ግንባር የላልየና እሞ ክንከይድ ክንስለፍ ክንብል ከለና ንሱ እታ ነገር ክውዳእ የብለና። ሕጂስ እታ ላስት ንግሆ ኣብታ ኢትዮጵያን ኤርላይንስ ኣብዚ ፓላስ ፋሌጣ ነይሩ ሽዑ፣ ኣብኣ ክንራኸብ እሞ ካብኣ ቅድሚ እቶም ኢትዮጵያውያን ንዓና ምውሳዶም ንሱ ሒዙና ንበረኻ ክኸይድ። ሰዓት 8 ኢና ተባሂልና ናይ ኢትዮጵያን ኤርላይንስ እዞም ኢትዮጵያ ክወስዱና፣ ንሕና ግን ሰዓት 7፣ 7 ፈረቓ ናብኣ ንራኸብ ንብል። ንበረኻ ክንከይድ እቲ ክስታይና። ሽዓ ግን ሙሴ ይጠፍኣና፣ ኣይመጽእን እቲ በረኻ ክወስደኩም ዝበለና። በቃ ኣብ ኣስመራ ምትራፍ ሽዑ ንሞት እያ። ንሻዕብያ እውን ክቕበሉና ከም ዘይደለዩ ተረዲእና ንኢትዮጵያ ንኸይድ። ኢትዮጵያ ከድና እቲ ዝነበረ ናይ ሰርቪስ ዝነበረና ተረፍን ድሕሪ ሓደ ዓመትን ወራድና ንመጽእ። እቲ ታሪኽ ግን እንታይ ነይሩ ደሓር ከም ዝረኣኽዎ ሙሴ ንገዛእ ርእሱ ጸገም ከም ዝነበሮ፣ እቶም ዝረኸብዎ ሰባት ከኣ ንክንድዚ ዝኣክል ሓይሊ ክወስዱ ከም ዘይክእሉ ሽዑ ኮታ ሻዕብያሲ ይጫነቑ ይነበሩን። ዋላ እቲ ኩነታት ግን ጥልጥል በሎምሲ ምስቲ ዓቕሞም ምስቲ ውድዓውነት ናቶም ገለመለ እዮም ዝኸድኑ። ሕጂስ ዋላ ክቐትለና ዋላ ኢትዮጵያ ሬዲ ከሎሲ ነቲ ሓይሊ እቲ ንኽወስድዎስ ሃነፍነፍ ኣይበሉን። ክንደይ ይግመት? ናይ መን ሓይሊ? ዋ ዳርጋ ኩላትና መማህራን ኣብ ልኡል መኮነን ነበርና። እዚ እቶም ሽዑ ተጠራሪፍና ነበርና ሓደ ሽዱሽተ ሸውዓተ ንኸውን። ኦኬ፣ እዚኦም ሲ ክንከይድ ወሲድና ነበርና። ግን ነዚኦም እውን ክስታይ ኣይገበረን። ንኢትዮጵያና ንምለስ። ሙሴ እሱ ክኸይድ ስለ ዝነበሮ፣ ኣብ ኣስመራ እውን ብዙሕ ቃልሳት ዘካየደ ሰብ ስለ ዝነበረ፣ ብደረጃ ኢትዮጵያ እውን ዳርጋ ምፍላጥ በጺሑ ግዲ ኮይኑ ንዕኡ ይወስድዎ። ንዕኡ ወሲዶም ሙሴ ንሕና ምስ ተሰለፍና ብ 78 ከማን ኣይረከብናሉን፣ ተሰዊኡ እዩ ዝጸንሓና። ዝኸበርኩም ሰማዕትና፣ እዛ ትከታተልዎ ዝጸናሕኩም ቀዳማይ ክፋል ናይቲ ብዝኽሪ 18 መስከረም እነካይዶ ዘለና ናይ ዝኽሪ መደብ እዩ። ካልኣይ ክፋሉ ኣብ ዝመጽእ ክስዕብ እዩ፣ ክትከታተሉና ንዕድም። ጋዜጣታት ብሕቲ ሕጊ ሃገርን ሕጊ ፕረስን ብምጽራረንን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን፣ ካብ ሎሚ 18 መስከረም 2001 ጀሚረን ንግዜኡ ደው ንኽብላ መንግስቲ ኤርትራ ወሲኑ ኣሎ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።